سلام فتواتن كبراتنا عد يوتيوب channel تخاتلتي لمون كم تلمود اب سوشيال ميديا ازراراب زلو زعباتات حيزنا مصيلاننا نز channel زي حدش انتخونكم سبسكرايب باركي ترسعوا ناي channel زي بيتسو تونكم دما لايك بمبار جمرو زي فيديو زي اسكي لا مدبنا قبلكم فاميلي حدث انتاي بلني سمع عنده اول ناي بريزيدنت سئلي اعبي يخسقلو دليس يفك قدي كل ديخه الى حتيته اندعي انتم سوات هاجر حربنياتات يعدنا نايد اللايكا جيجنا سئلي احتم مالي اقبرو ستيكر قبرو جيجانو خام ابز بمستو على السرح دياسبورام اوشتا هاجرجن حيدت سلوا سكفتاي سانني هصانن دات اموتو خعبي زلوا اسال اقداسي نسون كوينات سلازخونه ناي ابراهيم سلطان ناي ولد ابو ولد مريم ناي عبد القادر كبيره ناي راس تسمى سبورو من كالوتنا سالكو ابوتاتنا جغانو خنلليوم اصنيحوم لنا صلاي اسالنا بمدمساس يزقال سنانيرون زلون سلازي دما انا بزعبا بريزيدنتي كصحفي جميرلكم دمالو عبال حزباو ግንባር بزعبا አበርክቶው القسبات مزراب نبور አይኮነን እንተኾነ ታሪክ ናይ ውልቀሰባት ውዕሎታት ዘጠቃልሉን ስለዝኾነ ካብ ባህር ብጭልፋ ናይ ፕሬዝዳንት ሃገረይ ተጋዳላይ ኢሳያስ ፍሉይነት ምትንካፍ ከድሊ ፕሬዝዳንት ኢሳያስ መራ ሃገር ጥራይ አይኮነን አርማሉ ኦላውነት አፍሪካን ስትራቴጂስት ንጹር ራእይኒ بحثيرو علم كابز رأيتهم فيجنريس كابز بحالو مرحتي اب قدميت كابز سرع حدي ارتراويان افلب بنانا في حنا خنكيد كابز بقعنا معوتات دكا حدا زخونه بريزيدنت بترير قنعن ننويح استمتن مرقصي يزفلت بزعبا هاجر حزبن متكلاتن بمرحت هاجرات زرب وقبن مساتن قالات موداتا يبلون اب قبرغن من يتقبرون تلكا اتملس فلوت كالوت نرئيس مركوسا خزاربولون كلو بريزيدنت هاجراي غن ينبروي كالوت ددهر رديت كوغويون كلو نسو غن نصغوي كالوت نايول قوم بلاصوتات كانصون كلو نسو غن كم حزبو ترا هيوت مرح ازي نرايو لي سمعوا لي زغبر مسليونت هايكونن متكل نق زي بالمتكل بز متكل زي دما مراح ايرترا حدا غفتم حقنياتات تقالست افريقا خوين زقصل زلو تاريخو خا نزب چبوط زرغاغص ኤርትራ ድሕርናይ 30 ዓመታት ቃልስን ረፈረንዱምን ሉዓላውነት ዘለዋ ናጽ ሃገር ምስኮነት አሞዳታ ሰነናይ 1993 ናብ ናይ ሽዑ ውድብ ሓድነት አፍሪካ ኣብ ዝተጸምበረትሉ እዋን ፕሬዝዳንት ኢሳያስ አፈወርቂ ካይሮ ዝተኻየደ አኼባ ናይ ትውድብ ኣብ ዘስምዖ መደረ ዝበሎ ቅድሚው ዝነበረን ክሳብ ሕጅን ዝቕጽል ዘሎን መትከሉ ዘነጸረ ኤርትራ ናይ ዝኾነት ትኹን ካላ ሃገር ጽግዕተኛ ይክትከውንን ያ ንረድኤት ኢላ ሉዓላውነት ኣሕሊፋ ይክትህብን ያ ብናታ መትከላት ናጽነት ሒዛት ትጓዓዝ ያ ክትከውን ኢሉ ነይሩ ነዚ መትከልዚ ኣብቲ መጀመርታ ግዜ ውድብ ሕብራት ሃገራት ዘቕረቦና 25 ጥቅምት 1993 መደሩን ብርእሰ ምትእምማንን ኣትሪሩን ደጊምዎይ ኣብ ዕብለላ ዘይተመርኮሰን ምክባር ንዘለውን ኣህጉራው ምትሕጋዝ ጸዊዑ መጻ አፍሪካ በአፍሪካውያን እንበር ካልኦት በኸምጽውን ንጽበዩ ፍታሕ አይዕረን ኢሉ እዚ استراتيجياو ተሐሳስባዚ መሰረት ናይ ወጻእ ፖሊስና ኮይኑ ይቅጽላሎ ርእሰ ምርኮሳን ዘይሻራው ካይዳን بريزيدنت هاجري كابزل الليل لما تكلات حدا لوعلاونت إيرترا واقع داقا زي التمخاني بسم رديت زمت ساب تحت خلوت نزودق كايداتات بترن تبعتن نتسق بزيد ما كان بعلا IMF USAIDن كالوت NGOسن اب كالوت هاجرات كم دلاين كحنبطا ناين داماتن قدايات كم محدران انكلوا اب إيرترا جن بوتا زي بلن رديت ناب صقعتنيانت زمرحن كبرت هاجر ناب قدل زقت مخانون بريزيدنتي دغاغي مزغلوصوي اودب حبرات هاجرات يكون كالق مدرخات إيرترا عين عميتا مزو حز زيت وحز مخانان ناي متكل هاجر مخاناني ابزو وهاب دمصታት اب ተአምነሉ መትከላት ተመርኩ ይሳምበር ረድኤት ትበና ሃገራዬ ነይቲያ እንታይ ከድሚጻ እና ረአየት ትጉሰስ አይኮነትን ሃገረይ ረድኤት ዘይትقبل ሃገር አፍ ልባነ ፊሓነ ተአምነሉ ተድምጽ ለማናይ እንትኾንካ ግን ዝበሉኻ ክትግብር ግድኒ ነዝስከ ሓንሳ እንስማዓዮ ኢትዮጵያ ለማኝ ሃገር ነች ለማኝ ደጅጠኝ በየንበት አይደለም እንዴ ማን ለምንበት ቋንቋ አለ ኢትዮጵያ ለማኒት ሃገርያ ለማኒት ኢድ ነሲአት ለምን አብ ለማኒት ሃገር እንዳነበርክ ሕጂ ሲዳማ ይትልምንን ያትብልኒ አብዝ ኸና ያዶ ይኩና እንልምን በዘይን ለምኖ ቋንቋ አለና ፎዶ ባህር አህዋትከን አሃትከን እንዳሃለቁ ፎዶ እስር ቤት እንዳሃለቁ ሲዳማ ይልምን እንትብልኒ ተዋይ ሲዳማ
لماني إثيوبياوي سلازي أين مصادق نحن هفاتمينا خبت لنا ورق لنا أيسرحني إثيوبيا دخان لماني تنهاجريا بيريد ناب الناس ግን ሕወሓት እውን ኢዳው ጽያስ ኣሚናት ሁሉ ከም ውድብስ ሰባት መዲባ እያ ኣፍቱ ልዝብ ዝሳተፉ ኣይበልናን ከይብሉ ቃል ብቃል እከለ ካፍቱ ኣብ ብሔራዊ ልዝብ ክሳተፉ ተባህሉ ሳቶም እንተሃልዮም ኣብዚ እውን ከልዕሎም እየ ከንብቦም እየ ኩሎም ህዝቢ እውን ክፈልጦም ምእንታን ከም ዘለዎ ከንብቦም እየ ኣቡነ ሃፍተ ስላሴ ካብ ካቶሊክ ኣካቢ እዮም ናይቲ ልዝብ حزني أبونا هفت سلاسة أكاب يوم نايت بيراو للزب زبال أبونا مرها كريستوس مختل يوم بيراو للزب شيخ آدم اللو مقاوي مهرة عب اللو عزيب مسفن الله انتهي مالت مخانو خلاز ويلم زمسوون زلا يردان ننزلو عزيب مسفن الله زرسنا يعلم سجد اللو أسف برهالو بروفيسور أسفها بروفيسور سناي مالته بروفيسور برهانة حافتولو دكتور تادل حاجوسولو دكتور زايد نجاشولو دكتور نجالو تادسي مانلو تتأمك هايلو ممر تتأمك هايلو آيته شناف هايلو لو آيته فرده شون دملو آيت أرجاي أيل اللو إنجنير سجنت برهلو آيت صحيح قدملو كابوسم مالتيو آيت تعدس حلف كابتن بين ويزور محلي تعدس كاب سبيل محبرات مزجب محري كاب سبيل محبرات كاب سبيل محبرات حجر من تعيزي أمل اليوم مزجب محرن محل يتحدثن مالت حوحات تفرس من قصقرا يفرس تو شيطنا خيد النهي حيلي مساق بهالتيو بقلت يزارب زلو هايبلنا انتيلهم نرئي زيهم كعنسو مالت رح تيكونت ناي مسارة حدش طبقا خوينهم دمس اديتاتنا سلازغنا دادبت ميدياون كخصاصا لويلم بوشتي صحيفهم وديهم فايل نحن أوصينا يو بعلم توم كوميتوم سيفيك محبرات بومبرون بعلو أزراري ونيري أوصينا يو تدوكمنت كومزيز غورز نور سواتي أراري لناني بعل تادسي مانا نفلطو بينا علشان نافوون زلو الدرجة نفلطو بينا انتاخ غوري يومزي أتيوم نيو تلتهم بروفيسورات ناس أو أكاديميا بدن بجيروم زفلت أصابات أو عريم كي يسرحوا أو زيتهم عجق قبيلهم يبلاشوا تلتهم كانت حزي أيناي باباس أيناي شيخ أيناي فلاس أيناي باستريو كخبركم زند حريلنا جنرال تادس ورد تحاويهم صنحلو بوتا تفليتم تمالي 25 حدار اب تግራይ ዘጋጠመ ጉዳይ ሐዝውን መዛራረው ኮይኑ ቀጽይሎም ዕላማቱ ጉዳይ ብንጹር ዘይምግላጽ ድማ ብዙሓት ነንባዕሎም ግምታትን ክጽሕፉን ርእይቶን ክህቡን ምኽንያት ኮይኑ እዩ ኣባላት አርሚ 31 ሰራዊት ትግራይ ከም ዝኾኑ ዝተነገረሎም ኣስታት 7 ተጋደልቲ ምስ ዕጥቆም ንቤት ጽሕፈት ፕሬዝዳንት ጊዜያዊ ምምሕዳር ምኽባውን ጸኒሖም ድማ ንሓወልትታት ሰማዕታት ሚድያታት ድምጽ ወያነ ትግራይ ቴሌቪዥንን ሬድዮ ኤፍኤም مقالن مقصارم حتوم برغص ماهيان ጥቅማጥቅምን ጥራሕ ድዩ ዝብል ሕቶ ንኽልዓል ኣገዲድ እዩ ኣብ ሓወልቲ ሰማዕታት ድምፂ ጥይት ምንባር ድማ ካሊ ኣብይ ስግኣት ዝፈጠረ ነይሩ ነቲ ኩነታት ብሰበር ዜና ቀዲሞ ብማሕበራዊ ሚድያ ዝወዝዐ ጋዜጠኛ ዳዊት ከበደም ዕላማቲ ምንቅስቃስ መፈንቅለ መንግስቲ ንምካድ ነይሩ ይብል ሻዕብያ ምስ ቤት ጽሕፈት ሕወሓት ተናቢቡ ብሓድሽ መልክዕ ናይ ፖለቲኮ ሚሊታሪ ሕጽቦ ንምግባር ምንቅስቃስ ጀሚሮሎም እዚ ንኽተፈጽም ብዘንበት ምራሕ ኣርሚ 31 ምስ ሙሉእ ዕጥቃ ወይ ድማ ድሽቃታት ከይተረፈ ሒዛም ኣብ ዙርያ ደጀን ዓሪዳላ ሻዕብያ እዚ ንኽኸውን ትእዛዝ ዝሃበ ድሕሪ ናይ ኣኽሱም ጽዮን በዓል ይብል ኣብ ሕዳር ጽዮን እንታይ ክግበር ተሓሲቡ ነይሩ ኣኽሱም ኣብ ዝተሳለጠ ናይ ፖለቲከኛታትን ወተሃደራዊ መራሕትን ናይ ሓባር ኣኼባ እንታይ ተፈጢሩ ነይሩ ብምባል ዝሓት ዳዊት ከበደም ንምሸቱ ሒዝዎ ኣብ ዝወፀ ጸብጻብ እቲ ጉዳይ ግልጽ ንምግባር ፈቲኑ እዩ 21 ሕዳር ኣብ ኣኽሱም ዝተኸበረ በዓል ሕዳር ጽዮን ኣቐሽትን ካህናትን ካብ ኣስመራ ናብ ኣኽሱም ንኽመጹ
ካብ ትግራይ ድማ ብተመሳሳሊ ኣብ ኣስመራ ናብ ዝኽበር በዓል ማርያም ንክኸዱ መደብ ተተሓዚዩ ነይሩ ዝብል ኣማኻሪ ፕረዚደንት ታደሰ ከም ዝኾነ ዝሕመ ዳዊት ከበደ ይኹን እምበር ጀነራል ታደሰ እዚ ኣይኸውን ኢሎም ከም ዝኸልከልዎ ይሕብር ድሕሪ እቲ በዓል ኣብ ኣክሱም ፖለቲካውን ወተሃደራውን ኣመራርሓ ዝተሳትፍሉ ኣኼባ ከም ዝተኻየደ ኣብቲ ኣኼባ ድማ ጀነራል ታደሰ ከም ዝተገምገሙን ላዕለዎት ኣዘዝትን ኣመራርሓ ሕወሓትን ከምኡ እውን ሻዕብያ ከም ዝኮረዩ ብምሕባር ድሕሪ እዚ ብኣዘዝቲ ዝተዋደደ መፈንቅለ መንግስትን ምግባር ሰራዊት ምውፋሩ የቃልም ይኹን እምበር ኣብዚ ክልተ ነንባዕሎም ዝዋቅዑ ሓሳባት ዘቕረበ እንትትከውን እቲ ውዲት ብኣዘዝቲ ዝተዋደደ እዩ ኢሉን ተብቅዕ ቀፂሉ ድማ እቶም ካብ እንደርታ ኣራጉረ ብ24 ሕዳር ዝተበገሱ ኣባላት ሰራዊት ኣዘዝቶም ዝኾኑ ጀነራላት ማሾ በየነን ዘነበ ክፍለን ከዘራርቦም እንትኸዱ ታደሰ ወረደ እዩ ዘዘራርበና ብምባል እምቢ ኢሎምዎም ይብል እቶም ንልዕሊ ክልተ ዋርሕ መሃያ ከም ዘይተዋሃቦም ዝገልጹ ኣባላት ሰራዊት ሕቶና ጥቕማጥቕሚ እዩ ዝብሉ ኮይኖም ፕረዚደንት ታደሰ ግና ንኸዘራርብዎም ፈቃደኛ ከም ዘይኮኑ እዩ ክግለጽ ጸኒሑ ይኹን እምበር ሓላፊ ቢሮ ጸጥታን ሰላምን ትግራይ ጀነራል ፍሳህ ኪዳኑ ፍሳህ ማንጁስን ምክትል ፕረዚደንት ኣማኑኤል ኣሰፋን ከም ዘማየጥዎም ብምርዳእ ከም ዝተፈላለዩ ካብ ምግላጽ ዝሓለፈ ክሳብ ሕዚ ብመንግስታዊ ኣካል ንጹር ዝኾነ መብርሂ ኣይተዋሃበን በቲ በለበቲ እቲ ትማሊ ኣብ ከተማ መቐለ ዘጋጠመ ፍጻመ ንብዙሓት ተጋሩ ዘሕዘነ ንጸላእቲ ድማ ዘሐጎሰ ኮይኑ ሓሊፎሎም እዚ ከምዚ ኢሉ እንከሎ ኣብዚ ኩሉ ከይዲ ጀነራል ታደሰ ወረደ ኣበይ ኣለዉ ዝብል ሕቶ ዘይተመለሰ ሕንቅልተ ኮይኑ ጸኒሑ እዩ እቶም ኣባላት ሰራዊት ካብ ኣራብ ጉረን ትብገሱ ሓበሬታ ዝወፅሖም ጀነራል ታደሰ ግና ንግሆ ናብ ቢሮ ዘይኣተው ኮይኖም ሕዚ ዝወፁ ሓበሬታታት ከም ዘመልክትዎም ድማ ኣብ ሓደ ነባር ኣመራርሓ ሕወሓት ገዛ ተሓዊኦም ከም ዘሕለፍዎ እናተገለጸ ይርከብ ጀነራል ታደሰ ወረደ ኣብ ገዛ ኣምባሳደር ፍሳህ አስገዶም ተሓዊኦም ከም ዘሕለፍዎ እናተገለጸ እዩ ኣብ ኣሜሪካ ኮይኖም ንጹምዶ ከም ዘተሓባብሩ ዝንገረሎም ኣምባሳደር ፍሳህ አስገዶም ቀንዲ ደጋፊ ሕወሓት ከም ዝኾኑ እኳ ክግለጽ ጸንሐ እንትኾነ ሕዚ ጀነራል ታደሰ ኣብ ገዝኦም ንኽሕብኡ ብኸመይ ፈቒዶምሎም ዝብል ግና መገረሙ ኮይነሎም እሺ እምባር ከስፍታት ተኸታተልትና ናይ ሎማዓንቲ መደብና እዚ መስል ነይሩ እዚ ቪድዮ እንተተመችኩም ላይክ ሼር ሰብስክራይብ እምባር ከይርሳዕ ብኻሊ መደባስ ካብ ራኸብ ሰሰናይ ንዓኹም ፋሚሊ